ኣፍሪቃዊት ሃገር እያ ማለት እዩ። ምርጫ ክግበር ቀንዩ፣ ከም ዝሰማዕናዮ ድማ ብዓወት ሙሴቬኒ እቲ ዝፀንሐ ማለት እዩ፣ ንሻድሻይ ግዜ ልዕሊ 30 ዓመት ኣብ ስልጣን ክፀንሕ እዩ ማለት እዩ። ብብዙሕ ሰባት ብዙሕ ይዝረብ እዩ ብዛዕባ ሙሴቬኒ ንብዙሕ ዓመታት ምፅንሑ፣ ከም ካልኦት ኣብቲ ዞባ ዘለዉ መራሕቲ ማለት እዩ። ገሊኦም ብፅቡቅ ክገልፅዎ ክእሉ ኮኑ፣ ብምዕራባውያን ክረአ ከሎ ግን ናይ ብሓቂ ዘይሕሰብ እዩ። ንልዕሊ 30 ዓመታት ሓደ ኣብ ስልጣን ክፀንሕ ቁሩብ ግር ዘብል እሞ፣ ብዛዕባ እዚ ዘሎ ኩነታት እንታይ ኢና ንሓስብ ወይ ከዓ እንታይ ኢና ክንርኢ ንኽእል? ካብዚ ዝግበር ዘሎ ምርጫ ናይ ሓሶት ድዩ ናይ ብሓቂ ድዩ? ንህዝቢ ኡጋንዳ እንታይ ዓይነት ረብሓ የምፅኡ? ብዓይኒ ዲሞክራሲ ብምዕራብ ይኹን ብካልእ ብኣፍሪቃውያን ክረአ ከሎ እዚ እንታይ ትርጉም ክህብ ይኽእል ናብ ዝብል ትንታነ ጋዜጠኛ ዘካርያስ ገሪማ ኣብዚ ምሳይ ኣሎ። የቐኔለይ ዘካርያስ፣ ንነዊሕ ዓመታት ኣብ ኡጋንዳ እውን ተቐሚጥካ ኢኻ እሞ ቁሩብ ብዛዕባ ኡጋንዳ እውን ኣፍልጦኻ ኣብዚ ክድርዖ ስለ ዝኽእል ፅቡቕ ብልጫ እዩ። የቐኔለይ ዘካርያስ። ኡጋንዳ እስኪ ቁሩብ ግለፀለይ። ኡጋንዳ ከመይ ኢኻ ትገልፃ ቅድሚ ናብቲ ምርጫ ምኻድና? ህዝቢ ኡጋንዳ ብሓፈሻ፣ ቁጠባ፣ ብዛዕባ ኡጋንዳ ቁሩብ ኣለና። እሺ፣ ብኡጋንዳ ተቐሚጠ፣ ንኣብነት በቲ ብቁጠባ ክንጅምር ኣቕለል ከነብሎ እቲ ኣነባብራ ናይቲ ዓዲ። ኣብዚ እዋን እዚ ኣብ 40 ሚልዮን ገፁ ዝኾኑ ህዝቢ ኣለዋ ኡጋንዳ። 30ን ገለን ዝኾኑ ዝተፈላለዩ ቋንቋ ዝዛረቡ ብሄራት ኣለዋ፣ ካብ ዝተፈላለዩ ዓሌት ዝመፁ ማለት እዩ። ምስልምናን ክርስትናን እዩ እቲ ቀንዲ ዓብላሊ ሃይማኖታት ማለት እዩ። ካቶሊክ፣ ኣንግሊካን and ኣስላም እዮም እቶም ዝበዝሑ። ኣብዚ ግዜ እዚ ናይ ኡጋንዳ ቁጠባ ክትሪኦ ከለኻ ምስቲ ናፃ ዝወፅሉ ግዜ ረኣይኻ ድሕሪት እዮም ዘለዉ። ግን እቲ ኣብዛ ናይ ኩለን ድሕሪ መግዛእቲ ዝነበራ፣ ካብ መግዛእቲ ዝወፃ ሃገራት ናይ ኣፍሪቃ ኩነት ከምኡ እዩ ማለት እዩ። ሕጂ ንሱ ሰፊሕ ዘተ ከድልዮ ይኽእል እዩ፣ ንምንታይ እዮም ከምኡ ኮይነን እተን ሃገራት። ኣብዚ ኣነ ኣብ ኡጋንዳ ዝቕመጠሉ ዝፀናሕኩ 6 ዓመት ግን ኣብ ሓፂር እዋን ብዙሕ ለውጢ የርእዩ ኣለዉ ኡጋንዳ ማለት እዩ። ሓደ ንኣብነት እቲ ኣብ ደቡብ ሱዳን ዝነበረ ሓድሽ ብነዳዲ ይኹን ብናይ ደገ ሓገዝ ዝተበገሰ ቁጠባ ንኡጋንዳውያን ኣዝዩ ሓጊዝዎም እዩ። ኡጋንዳ ስለ ዝኾነት ቀንዲ ኣቕራቢት ዝነበረት ማለት እዩ። እሱ ጥራይ ኣይኮነን፣ ኣብቲ ከባቢ ከዓ ንሶም ጥራይ እዮም ኣብዚ እዋን እዚ ርግእ ዝበለ ዘለዎም ዓቢ ቁጠባ ማለት እዩ። ሩዋንዳ ኣብ ጥቕኦም ኣላ፣ ግን ክንዲ ናይ ኡጋንዳ ኣይኮነን እቲ ቁጠባ። ሕጂ ድሕሪ ኬንያ ዝሓሸ ዝዓበየ ቁጠባ ዘለዋ ምብራቕ ኣፍሪቃ ኡጋንዳ እያ። ኣብ ዓለም እውን ሓምሸይቲ ወይ ሻድሸይቲ ካብተን ዝቐልጠፈ ዕቤት ዘርእያ ዘለዋ ቁጠባታት ሃገራት እያ ማለት እዩ። ሕጂ ብኣህጉራዊ መዐቀኒ ክትሪኦ ከለኻ እዩ፣ በዚ ፋይናንሳዊ ትካላት ናይ ዓለም ክትሪኦ ከለኻ እያ ድኻ ትመስለካ ኡጋንዳ። በቲ ውሁብ ግን ተኸድናዮ ኣብቲ ሓደ ኡጋንዳዊ ኣብ ገዝኡ ከመይ ይነብር፣ ጠምዩ ዝሓድር ኡጋንዳዊ የለን። ነፍሲ ወከፍ ኡጋንዳዊ ኣብ ዓዲ እዩ ዝነብር፣ ዝስደድ ሰብ የለን። ሙሉእ መሰላት ኣለካ ኣብቲ ዓዲ። ማለት ዲክታተር እዩ ሙሰቨኒ ክትብሎ እውን ካልእ እንዲ ዘስምዕ፣ ነዊሕ ኣብ ስልጣን ፀኒሑ እዩ። ግን ከምዚ ምርጫታት ዓሚፁ ወይ ከምዚ ገሊኦም ዝገብሮ 99 ሚእታዊት ስዕወት ወይ እቲኦም ኮኑ ገለ ኣይኮነን። ነቲ ብዝተኻእሎ መጠን ሕጋዊ መስርሕ ክስዕብ ፀኒሑ እዩ። ሕጂ ናብኡ ክንመፅእ ኢና ፅንሕ ኢልና። ግን እቲ ኣብቲ ዓዲ ዘሎ ቁጠባ ክትሪኦ ከለኻ ኡጋንዳውያን ካብ ሃገሮም ክስደዱ ኣይሓስብዎን እዮም። ለይትን መዓልትን እዮም ዝሰርሑ። በሊዖም ሰትዮም እዮም ዝሓድሩ ማለት እዩ። ሕጂ ኣብ ካልእ ዝማዕበለ ሃገር ዘሎ ሰብ ከ እንታይ ይረክብ ልዕሊ ኡጋንዳውያን? ቤት ትምህርቲ ኣለዎም፣ ሕክምና ኣለዎም፣ ስራሕ ኣለዎም፣ ዝኣኽሎም በሊዖም ሰትዮም ይድቅሱ ኣለዉ፣ ሰላም ኣሎ ኣብቲ ዓዲ፣ ድላዮም ክዛረቡ ይኽእሉ፣ ሓሳቦም ክገልፁ ይኽእሉ፣ ኣብ ፖለቲካ ክንዲ ዝከኣሎም ተሳታፍነት ኣለዎም ኣብቲ ሎካል፣ ኣብቲ ናይ ከባቢኦም ፖለቲካ ማለት እዩ። ሕጂ ኣብዚ 6 ዓመት ዝፀናሕኩ ክሪኦ ከለኹ ንኣብነት እታ ርእሰ ከተማ ቅድሚ 6 ዓመት ካብ 40 ኪሎ ሜትር ካብቲ ማእከል ናይታ ከተማ ናብ ኤርፖርት ንክትከይድ 2 ሰዓትን ገለን ዝወስድ ዝነበረ ሕጂ ብ15 ደቂቕ 20 ደቂቕ ከም ትበፅሖ ገይሮም ኣለዉ ማለት እዩ። ሕጂ ብዚ እንታይ ኣነ ዝርኢ ናይ ኡጋንዳ ሰላም እታ ቀዳመይቲ ነገር ማለት እዩ። ንነዊሕ እዋን ሰላም ስለ ዝረኸቡ ዋላ እቲ ሲስተም ብምጥፍፋእ ብብልሽውና ብገለ ዝመልአ በቃ ኣዝዩ ዝጋዕዘየ ኮይኑ ክፀንሕ ከሎ፣ ሕጂ ንሕሰቦ ኣብ 60ታት እያ ከም ሃገር ትምስረት ደላ ማለት እዩ። ቅድሚኡ ሲ ሃገር ኮይኖም ባዕሎም ነብሶም ኣመሓዲሮም ኣይፈልጡን እዮም። ካብ 60ታት ክሳብ 2005 ክሳብ 2010 ኣቢሉ ኣብ ዝነበረ ግዜ ነዚ ኩሉ ገልጠምጠም ሓሊፎም ኣብዚ ግዜ እዚ ግን ቅርፂ ይሕዙ ኣለዎ ማለት እዩ። ኣንፈት ናይ ሃገር በቲ ግቡእ ኣገባብ ይሕዙ ኣለዎ ማለት እዩ። እቶም ኣቐዲሞም ዝነበሩ ዓብለልቲ ዝነበሩ ናይ ብልሽውና ዘካይዱ ዓይነት ፖለቲከኛታት ከዓ እንዳወሓዱ ሓደሽቲ ወለዶ ነቲ ዓዲ ከጥዕዋ ዝደልዩ ይመፁ ኣለዎ በብሓደ ማለት እዩ። ግን ዘገምታዊ ዝኾነ ለውጢ ሕጂ እቲ መክሰብ ናይ ሰላም እቲ ዝዓበየ ንሱ። ማለት ከም ረቋሒ እንድሕር ወሲድና ሓደ ሃገር ወይ ሓደ ህዝቢ ክነብር ተኮይኑ እቲ ልዕሊ ኩሉ ሰላምን ነፃነት ከዓ፣ ነፃነት ናይ ምዝራብ፣ ነፃነት ናይ ምሕሳብ፣ ኣብቲ ፖለቲካዊ ሃዋህው ድማ ክሳተፍ ምኽኣሉ ተቃወምቲ ምህላዎም እዚ ከም መዐቀኒ ይውሰድ እዩ ኣብ ገሊኡ ማለት እዩ። ስለዚ ክልተ ተፃራሪ ነገራት ክንርኢ ንኽእል ኢና ካብ ብምዕራባዊ ኣጠማምታ ክንሪኦ ከለና ማለት እዩ። በቲ ሓደ ወገን እቲ ህዝቢ ሰላም እንድሕር ዝነብር ኣሎ፣ በሊዑ ሰትዩ ክሓድር እንድሕር ክኢሉ፣ ከም ድላይ ከዓ ኣብቲ ፖለቲካዊ ንጥፈት ናይቲ ሃገር ድማ ብዝግባእ እንድሕር ዝሳተፍ ኣሎ፣ ሰላማዊ ዲሞክራሲያዊ ምዕቡል ሃገር ኢና ንርኢ ዘለና። በቲ ሓደ ወገን ድማ ሓደ ፕረዚደንት ንልዕሊ 30 ዓመት ኣብ ስልጣን እንድሕር ኮፍ ኢሉ እንድሕር ዘይብሉ ድማ ከመይ ኢሉ ክኸውን ይኽእል? እንድሕር ናይ ብሓቂ ከምኡ ኣሎ ሲ ምቅያራት ክረአ ነይርዎ። ነፃነት እንድሕር ኣሎ፣ ነፃ ዝኾነ ዲሞክራሲ እንድሕር ኣሎስ ከመይ ኢሉ ክኸውን ክኢሉ ዝብል ሕቶ እውን ክመፅእ ይኽእል እዩ እሞ እዚ ከመይ ኢና ክነተዓርቆ ንኽእል? ፅቡቅ ኣለካ በየነ። እዚ ብፍላይ ኣብ ናይ ብዙሓት ናይ ኣፍሪቃ ሃገራት ዝረአ ሓደ መራሒ ምስ መፀ ሲ ኣነ ጥራይ ክሓልየላ ዝኽእል እዛ ሃገር፣ ልዕለይ ካልእ ክሓስብ ዝኽእል የለን ዝብል ኣተሓሳስባ እሱ ምናልባት ናይ ሓድሽ ሃገር ምልክት ክኸውን እውን ይኽእል እዩ እቶም መራሕቲ ከምኡ ክስምዖም። ምክንያቱ እንድሕር ሕጂ ትጅምሮ ኣለካ፣ እታ ሃገር ሕጂ ትምስርታ ኣለካ እሞ ፅፉፍ ዝኾነ ፖለቲካዊ ትሕተ ቅርፂ ዘይፀንሓካ ናብ ሓደ ሕቡር ሃገራዊ ኣተሓሳስባ ክትከይድ ኩሉ ግዜ ኣሸጋሪ እዩ። ሕጂ ኩሉ ግዜ ኣብ መንጎ ነታ ሃገር ደው ከብልዋ ዝደልዩ ነታ ሃገር ክመናጥልዋ ዝደልዩ ሓይልታት ኩሉ ግዜ ውድድር ኣሎ ማለት እዩ። ኣብ ድኻ ሃገራት ኩሉ ግዜ ገለ ንመክሰብ ኢሎም ንታሕቲ ክስሕብዋ ይደልዩ፣ ገለ ከዓ ኮንሰርቫቲቭ ኮይኖም ነታ ሃገር ኣብ ዝተኸፍለ ዋጋ ይከፈል እሞ ከነድሕና ኢና ዝብል ሓሳብ ግን ዝበዝሕ ግዜ ሓሳብ ኮይኑ እዩ ዝተርፍ። ምክንያቱ ኣብ ክንዲ ንነብስኻ ትኣምን ነቲ ህዝቢ ክትኣምኖ ይሓይሽ። ኣብዚ ዝሓለፈ 30 ዓመት ሕጂ እዞም NRM ናብ ስልጣን ካብ ዝመፁ ናይ ኡጋንዳ ካብ ንኡጋንዳ ንሕልዋ ኣለና እንዳበሉ ፖለቲካዊ ብስለት ዘይብሉ ዓይነት ሕብረተሰብ ገይሮም ዝገድፎ ነቲ ዓዲ። ምክንያቱ ሙሰቨኒ ምስ ተኣለየ ዝመፅእ እቲ ተፈጢሩ ዘሎ ጋግ ብምንታይ ክምላእ እዩ ኣይትፈልጥን ኢኻ። ሕጂ ካብ ንኡጋንዳስ ከድሕና እየ እንዳበልካ እሞ መዋታይ ከለኻ ነገራት ተቀያየራይ ከሎ ዘይትጭብጦ ከለኻ ከምዚ ኢልካ ትቕፅል፣ እቲ ዝበለፀ ክግበር ዝኽእል ዝነበረ እታ ዓዲ ብዝሓለፈት ትሕለፍ፣ እንድሕር ክሕለፍ ኣለዎ ኮይኑ ቀልጢፉ ተሓለፈልካ ይሓይሽ። እቲ ንፍዮኻ ካብ ድሓር ዝመፅእ ማለት እዩ ኣዘንጊዑ ዝቐትለካ። ሕጂ ኣብቲ ትሓልፎ እዋን ምእንቲ ክትሓልፎ እታ ዓዲ ክንዲዚ ዓመታት 35 ዓመት ልዕሊኡ ኣብ ስልጣን ምፅናሕ ነውሪ እዩ፣ ርዱእ ነገር እዚ ማለት እዩ። ምክንያቱ እዚ ሰብ እዚ 40 ሚልዮን ህዝቢ ኣብ ዘለዋ ኡጋንዳ እሱ ጥራይ ለባም እሱ ጥራይ ዝሓልየላ ተኮይኑ ዋ እሞ እዚኣ ሃገር ኣይኮነትን ተፈረሰት እውን እንታይ ሽግር ኣሎ እሱ ጥራይ ተኮይኑ ሓላይ ይሕሱ እዩ ዘሎ ማለት እዩ። ዓዶም እንድያ ነቶም 40 ሚልዮን ልዕሊኡ ዝበቕዑ ንፖለቲካ ዋላ ኣካዳሚያውያን ሰባት ናይ ንግዲ ብዙሓት ኣለዉ። ዋላ ኣብቲ ፖለቲካ ዘለዉ ነታ ሃገር ኣክቹዋሊ ዘካይድዋ ማለት እዩ። ንሱ ስልጣን ኣብ ላዕሊ ኮይኑ ሒዝዎ ከሎ ኣብቲ ባይታ ኮይኖም ዘካይድዎ። ንኣብነት ቅድሚ 5 ዓመት ተመሪፃ ዝነበረት ሓንቲ መንእሰይ ናይ ኡጋንዳ ናይ ካምፓላ ከንቲባ ዝገበርዋ ንሳ ኣብቲ ማእከላይ ዞባ ናይ ኡጋንዳ ናይ ግብሪ ምእካብ ሓድሽ ሲስተም ዘተኣታተወቶ እዩ። ሃንደበት 50 ሚእታዊት ብላዕሊ ኣታዊ ነቲ ዓዲ ከምፃላ ጀሚሩ። ምክንያቱ ሓደ ርብዒ ናይቲ ህዝቢ ዝኾን ኣብ ኡጋንዳን ከባቢኣን ስለ ዝቕመጥ እቲ ኩሉ ቁጠባዊ ንጥፈታት ካብታ ከተማ ኣብታ ከባቢኣ ጥራይ ስለ ዝርከብ እቲ ካብኡ ዝርከብ ዕፅፍታት ዝገበረቶ ኣታዊ ናይ ግብሪ ነታ ዓዲ ይውንጭፋ ኣሎ። ሕጂ ከምዚኦም ዝኣመሰሉ ሰባት እዮም ዘኺድዋ ዘለዉ። ሕጂ እዚ ናይ ፖለቲካ ካፒታል ክትእክብ ዶ ይሓይሽ ወላስ ፈሪሕካ ነቕነቕ እንዳበልካ ነታ ዓዲ ኣደስኪልካ ክትከይድ? ኣብዚ ሕጂ እቲ ክሳራ በዝሕ ኣሎ ማለት እዩ። ምክንያቱ እታ ሃገር ብዓይኒ ፖለቲካ ቆልዓ ኮይና ከም ትነብር ትገብራ ኣለካ ማለት እዩ። ከይትበስል ዝመፀ ዓይነት ሓደጋ ይምፃእ ንዓኻ ኣይምልከተካን እዩ። እቲ ዝዓበየ ነገር ሕጊ ክገዝእ ከም ዝግብኦ ንዘለኣለም ከተርኢ ክትክእል ከለካ እዩ። ሽዑ ወዲቓ ተሲኣ ወዲቓ ተሲኣ እታ ዓዲ ገዛእነት ናይ ሕጊ ንኩሎም ዜጋታት ናይታ ሃገር ኣሕቢሩ ዘኺዶም ሕጊ ምዃኑ ምስ ረጋገፁ ንቕድሚት ክኸዱ ክጅምሩ እዮም ማለት እዩ። ሕጂ እቲ የድሕና ኣለኹ ኢልካ ነታ ሃገር ኣብ ፀልማት ምቕማጣ ፅባሕ እቲ ዝመፀ ምስ መፀ ክትነብር ዘይትኽእል፣ ኣብ ደገ ምስ ወፀት ደልዲላ ክትከይድ ዘይትኽእል፣ ሓደ ሓድሽ ሓደጋ ተመፂኡ ክትፃወሮ ዘይትኽእል ኢኻ ትገብራ ዘለኻ ማለት እዩ። ከምዚ ኢሉ ከሎ ግን ኣብዚ እዋን እዚ፣ እዚ ሕጂ ዝነበረ ውድድር ክትሪኦ ከለኻ ሙሰቨኒ ተዓዊቱ ኢልካ ክትሓርቀሉ ትኽእል ነገር ኣይኮነን። ምክንያቱ እቶም ህዝቢ ንዑ እዮም ለሚዶም ፀኒሖም። ኣብዚ ዝሓለፈ ሰለስተ ምርጫታት ከዓ ምስዚ ናይ ሎሚ ማለት እዩ ዝደራፋይ ዝወዳደረሉ ዝነበረ እቶም ህዝቢ ኣማራፂ ኣይተዋህቦምን ካብ ሙሰቨኒ ዝሓይሽ። ምክንያቱ በሲጀ እቲ ቅድሚ ቦቢ ዋይን ቀንዲ ኣብተን ዝሓለፋ ናይ 2011 ናይ 2016 ተወዳዳሪ ዝነበረ እቲ ቀንዲ መምፅኢኡ ምንፃግ ንሙሰቨኒ ደኣ እምበር እዚ ክህበኩም እየ ኣይኮነን ዝብል ዘሎ። ንሙሰቨኒ ክኣልየልኩም እዩ ዝብሎም ዘሎ። ሙሰቨኒ ሕጊ ክኣልዮ እንድሕር ዘይተመረፀ ማለት እዩ፣ እቲ ምርጫ ክኣልዮ። እስኻ ግን እንታይ ሒዝካ ትመፅእ እዩ ነይሩ ማለት እዩ። ሕጂ ብቲ እዋንቲ ልክዕ ከምቲ ናይ ኢዲ ኣሚን ዓይነት ዝነበረ ወፃእተኛታት እዮም ንዓድና ድኽነት ዘእትውላ ዘለዉ። ወፃእተኛታት ክብል ከሎ ሕጂ ዝበዝሑ ወፃእተኛታት ሃብታማት ህንዲ እዮም፣ ኤርትራውያን ኣይኮኑ ማለት ኤርትራ ወሪዶ በዓል ድኳን እዩ ብተዓዲ ወይ ንእሽተይ ፋብሪካ ትህልወካ ትኸውን ምናልባት ግን ከም ሃብታም ትቁፀር ወይ ተጠማቲ ይኮንካን። ሕጂ ንህንዲ እዩ እቲ ታርጌት። ኡጋንዳ ከዓ ምስቲ ምስ ህንዳውያን ዘለዋ ግፍዓዊ ዋፃፃኣ እቲ ታሪክ ኣየዋፅኣን ኢኹም ዓይነት ካልኣይ ታሪክ ክደግም ማለት እዩ። ሕጂ ነቶም ዓቃባውያን ኣብቲ ፖለቲካ ዘለዎ ዋላ ነቲ ዝበዝሐ እቲ ህዝቢ ዘስተውዕል ነቲ ብቲ እዋንቲ ብሂወት ዝነበረ ንኩሉ ሰብ እቲ ናይ በሲጀ ዓይነት ፖለቲካ ቁሩብ ከሰክፎ ጀሚሩ። ምክንያቱ ፅላኣት ናይ ሓደ ነገር ደኣ እምበር እንታይ እዩ ዝደልየላ ዘሎ ንኡጋንዳ ኣይማባፅዓልካን እዩ ዘሎ። ሕጂ ሓደ ሰብ መፅዩ ንክስቶ ንፀልኦ ኢና ኢልካ እዚ ግን ክንገብር ኢና ንዓና እንተዘይበለካ ክዕወት ኣይክእልን እዩ ማለት እዩ። ካልኣይ በሲጀ ይኹን ዋላ እዚ ቦቢ ዋይን ኣብቲ ዝረኣይዎ እንታይ ነይሩ ነቲ ስነ ስርዓት ምኽባር ነቲ ሕግን ስነ ምግባርን ናይ ሃገር ምኽባር ሲ ሙሰቨኒ ጥራይ ስለ ዝፀንሐ ን30 ዓመት ኣብ ብዙሓት ሃገራት ከምኡ ርአ እቲ መራሒ እንድሕር ንነዊሕ እዋን ነታ ሃገር ከካይዳ ፀኒሑ ሲ ዋላ ነቶም ትካላት ናይቲ ሃገር ነቶም ኢንስቲቱሽንስ ሕጊ ኩሉ እቲ ኣካይዳ ናይቲ ዓዲ ምስቲ መራሒ ሓዊስካ ትሪኦ። ስለዚ እታ ሃገር ብሙሉኣ ክትፈርስ ትደልያ ማለት እዩ። ንኣብነት ኣብ ሊብያ ከምኡ ኣጋጢሙ ንብሙሉእ እቲ ኢንስቲቱሽንስ ኣፍሪሶሞ ንቀዛፊ ኣብ ናትና እውን ከምኡ ዓይነት ኣተሓሳስባ ዝረኣየሉ እዋን ኣሎ። ንሓደ ሰብ ስለ ንሓደ ወገን ንሓደ ጉጅለ ስለ ዝፀላእካዮ ሲ ንሳቶም ከዓ ነዊሕ ኣብ ስልጣን ስለ ዝፀንሑ እሶም ክመርሖ ዝፀንሑ ስርዓት እውን ተጋግዩ ዘሎ ጌርካ ትሓስቦ ማለት እዩ። ሕጂ ብዚ እንታይ ይኸውን ኣብዚ ናይ ኡጋንዳ ኣብ ክንዲ ነቲ ሙሰቨኒ ተጋግይዎ ኣሎ ዝብሎ ከዕርይዎ ካብዚ ንሱ ዝመርሓ ዘሎስ ንሕና ዝሓሸ ክንመርሓ ንኽእል ኢና ክንዲ ዝኸውን ለውጢ የድልየና ኣሎ። 30 ዓመት ኣብ ስልጣን ፀኒሑ እሞ ንሓደ ማንም ተራ ኡጋንዳዊ ከድምፅ ዝኸይድ ዘሎ ህይወቱ ተገድሶ እታ ውልቃዊ ህይወቱ ሲ 30 ዓመት ድዩ ዘገድሶ ብዝሓለፈ ወላ ፅባሕ እንታይ ከም ዝበልዕ ፅባሕ ዝመፅእ ርግኣት ድዩ ዘድልዮ? ሕጂ ነቲ ኡጋንዳዊ ነቲ ሰብ ፖለቲካ ዳ ይህቦ ኣለዎ እምበር መግቢ ኣይህቦን እዮም። ብዛዕባ እቲ ህይወቱ ኣይኮኑን ዝነግርዎ ዘለዉ። ሕጂ ኣብዚ ይኸስሩ ማለት እዩ። እቲ ዝበዝሐ ንኣብነት 30ን ገለን ሚእታዊት እዩ ተዓዊቱ ብዝሓለፈ በሲጀ ኣብ ናይ 2016 ቦቢ ዋይን እውን ኣብዚ ናይ ሕጂ 39 ሚእታዊት ኣቢሉ እዩ ተዓዊቱ ዘሎ። እቶም ዘድመፁ እውን ካብ ገሊኦም ብፅላኣት ስኢሉ ስለ ዝሰልቸዎም ጥራይ እቲ ፕሬዚደንት ማለት እዩ። 80 ሚእታዊት ናይ ህዝቢ ኡጋንዳ ትሕቲ 35 ዓመት እዮም። ካብዚኣቶም እቶም ፍርቂ ጥራይ እዮም ኣድሚፆምሉ ዘለዉ ማለት እዩ ነዚ ደራፋይ ዝኸውን ዘሎ እንድሕር በቲ ናይ ዕድመ ክስታይ ክትዕቅኖ ደሊኻ ማለት እዩ። ስለዚ ጌጋ እዩ ማለት ቅዋም ይቀይሩ ብዝሓለፈ ግዜ ሙሰቨኒ ኣየድልን ነይሩ ይኣኽሎ ካልኦት እኹላት ኣለዉ ነቲ ዓዲ የደስክላ እዩ ዘሎ ማለት እዩ። ካብታ ቅዋም ምቕያር ሓሊፍካ ግን ኣብቲ ምርጫ ተዓዊቱ እዩ። ሕጂ እቲ ብደገ ዝመፅእ ኣረኣእያ እንታይ ይኸውን? ኣብ ክንዲ ኣብቲ ሓቂ ሕቶ ዝለዓል ሙሰቨኒ ሲ 30ን ገለን ዓመት ኣብ ስልጣን ገይሩ ጥራይ ኢልካ ነቒፍካዮ ትሓልፍ ኣለኻ ማለት እዩ። ግን ንሱ ኣትሊስት ምስ ካልኦት ዲክታተራት ክንብሎም ንኽእል ገለ ክወዳደር ከሎ ብሕጊ እዩ ዝገብሮ ዘሎ። ሕጊ ኣይጥሕስን እዩ ማለት ተጨውዩ ዝጠፍእ ሰብ ኣይትርእን ኢኻ። ወይ ኣምፃ ኣቢሎም 99 ሚእታዊት ንሕና ተዓዊትና ኣይኮነን ደሎ። ዝበዝሕ ግዜ ንክዕወት እውን ዝሕግዝዎ ዘለዉ እዞም ኣብዘን ዝሓለፈ ሰለስተ ምርጫ ኣንፃሩ ዝተወዳደሩ ንሳቶም ባዕሎም ሕጊ ስለ ዘየኽብሩ ማለት እዩ። ፈንጥርዕ እዮም ዝብሉ። ይሰብሮ ነቲ ሕግታት ክግበር ዘይግብኦ ነገር ይፍፀም እሞ ሽዑ እታ ሃገር ከዓ ኩሉ ግዜ ምስቲ ናይ ኢዲ ኣሚን ናይ 70ታት ዝነበረ ስለ ዘይወፀላ እቲ ስንባደ ሓደጋ ክመፅእ ይኽእል እዩ ዝብል ኣብ ኩሉ ኣብ ፍርሒ ስለ ትነብር ከም ሃገር ብርቱዕ ስጉምቲ ክወስዱ ይግደዱ ማለት እዩ። የፍቅዱሉ ኣለዉ ኣትሊስት ዋላ ክትዕምፆ ደሊኻ ፀኒሕካ ሲ እንድሕር ሕጊ የኽብር ኣሎ ሓንቲ ክትገብሮ ኣይትኽእልን ኢኻ። እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ። ኣብዚ ግን ማለት ፅቡቅ ኣለኻ ማለት ባላንስ ምሕላው እንዲ ኩሉ እቲ ምዕባለ ናይቲ ፖለቲካ ንቕሓት ናይቲ ህዝቢ እውን ወሳኒ እዩ። ኣብ ከምዚ ዋላቶም መራሕቲ ናይ ፖለቲካ ማለት ተቃወምቲ ይኹኑ እቲ ህዝቢ ብሓፈሻ ፖለቲካዊ ንቕሓት እውን ወሳኒ እንዲ ክቕይርን ከይቅይርን። ስለዚ ኣብ ገሊኡ ከም ዝበልካዮ ስለ ዝፀንሐ ኢሎምድዎ እሞ ነቲ ሰብ ብዘይክኡ ሰብ የለን ናብ ዝብል ኣካይዳ እውን ክኽየድ ይከኣል እዩ። ስለዚ በቲ ሓደ ወገን ከ በቲ ህዝቢ ከ ቁሩብ እቲ ለውጢ እዚ ከም ዝበልካዮስ ገለ ነገር እንተጋጢሞ ንሙሴቬኒስ ፅባሕ ንጎ እንታይ ክኸውን? ኣብ ገሊኡ እውን ወዱ ናይቲ ኣዛዚ ሰራዊት ክገብሮ ንርኢ ኢና። ስለዚ ከምዚ ዳይነስቲ ማለት ናይ ስድራ ቤት ወይ ናይ ፋሚሊ ነገር እውን ናይ ምግባር ኩነታት ይረአ እዩ። ሓደገኛነቱ ግን ይረኣየካ እዩ። ስለዚ ኩሉ ግዜ እቲ ህዝቢ መዓስ ክነቅሕ ማለት እዩ፣ ንዑ ዝመስሎ ንዑ ኣዝዩ ሓደገኛ ኣማራፂ ናይ ምቕራብ ግን ክህሉ ኣለዎ መስለኒ። እወ፣ ሓደገኛ ኣንፈት እዩ። ምክንያቱ ሙሰቨኒ ምስ ተኣለየ ወዱ ንነብሱ ከም ወዲ ንጉስ እዩ ዝሓስባ ዘሎ፣ ከም ሓደ ኡጋንዳዊ ዜጋ። ኣብኡ ከዓ ሰራሕተኛ ቀዳሚ ቁፅሪ ሓደ ሰራሕተኛ መንግስቲ ይኮነን ዝሓስባ ዝወዲ እዚ፣ ከም ወዲ ንጉስ እዩ ዝንቀሳቐስ። ሕጂ ናይ ወታደራዊ መሪሕነት እዩ ዘለዎ። ነታ ንሙሰቨኒ ትሕሉ ሓንቲ ፍልይቲ ኣሃዱላ ንዓኣን ንሙሰቨኒን ነቲ ናይ ነዳዲ ዝኳዕተሉ ከባቢታት ኣሎ ንዕኡን እትሕሉ ፍልይቲ ሓይሊ ንዓ እዩ ዝሕሉ ማለት እዩ። እዚኣ ሕጂ ሪፓብሊካን ጋርድ ማለት እዩ ትኸውን ዘላ። ነቲ ኣብ ስልጣን ዘሎ ጉጅለ ጥራይ ትሕሉ፣ ስልጣን ምርግጋፅ እዩ ዕላማ ማለት እዩ። እዚ ሕጂ ውፁእ ናይ ዲክታተርሺፕ ምልክት እዩ ዝኸውን ዘሎ። በዓልቲ ቤቱ ንሙሰቨኒ እሱ 70 ገለን ናብ 80 ገፁ ዝኸይድ ዘሎ፣ ሰበይቱ ከዓ ጓል 72 73 ዓመት ካብ 2016 ሚኒስተር ትምህርቲ ገይርዋ። ሕጂ ከም ዝበልና 40 ሚልዮን ህዝቢ ኣብ ዘለዋ ሃገር መዓት ዩኒቨርሲታት እዩ ዘሎ። ምሁር ተሳኢኑ ዶ እዩ ዝኣረገት ሰበይቱ ዘምፅእ ዘሎ? ጡረታ እንድሕር ወፂኻ ንስኻ እውን ከተዕርፍ ዶ ኣይኮነን ፅቡቅ? እቶም መፃኢ ዝረኣዮም ዘለዉ ሰባት ንሳሲ ካብቲ ሰብዓታት ኣትሒዛ ኣብ ሰብኣያ ክቃለስ ከሎ ገለ ጎኑ ነይራ፣ ግን ናቶም መድረክ ሓሊፉ እዩ ንዘለኣለም። ሕጂ ኣብዚ እዋን እዚ እሶም ክንዲ ኡጋንዳ ዝቃለሱላ ኡጋንዳ ንዖም ክትቃለሶም ኣብ ዝብፃሕ ደረጃ ንርኢ ኣለና ማለት እዩ። እዚ ሕጂ እቲ ኣነ ጥራይ ክሓልየላ ዝኽእል ንዓደይ፣ በቃ ካልእ ሰብሲ ኣእምሮ የብሉን፣ ሓልዮት ናይ ዓዱ የብሉን፣ በቃ እዛ መሬቱ ዋላ ሓደ ኮይኑ ይስምዖን እዩ፣ ከም ጋሻ እዩ ዝሪኣ ኢልካ ኣሚንካ ኣለኻ ማለት እዩ። እዚ እቲ ዝኸፍአ ኣንፈት ናይ ኡጋንዳ ማለት እዩ። ዋጋ ከኽፍሎም እዩ ግድን። ምክንያቱ ኩሉ ግዜ ካብታ ክትከውን ዝግባኣ መስመር ወፂኻ ንዝተወሰነ ናብ ዝኸድካ ደረጃ ኺድ ፅባሕ ሕሳብ ትኸፍለሉ ኢኻ ግድን። ብኡ ዝመፅእ ዋጋ ኣሎ። ንሙሰቨኒ ብሓይሊ ዝኣሊ ጉጅለ መፂኡ ድዩ እሱ ከዓ ልክዕ ከም ናይ ሙሰቨኒ ክገብር፣ ምክንያቱ እሱ እዩ ዘርእዮም ዘሎ ማለት እዩ። ወይ ሙሰቨኒ እንድሕር ከምዛ ዘላ ንኣብነት ሕጂ ብምርጫ እዩ መፂኡ ዘሎ። ኣብዚ እዋን እዚ ግን ንክንድዚ ሽዱሽተ ሸውዓተ ግዜ ዶ ሓደ ሰብ ክምረፅ ይኽእል እዩ? ክትቅበሎ ትኽእል ዶ? ብዕጥቃዊ ዝኾነ ነውፂ ክብገስ ከም ዝኽእል እውን ኣብ ዝመፅእ ዘሎ 5 ዓመት ክትግምት ትኽእል ኢኻ። ተኽእሎታት ኣሎ ማለት እዩ። ምክንያቱ ሕጋዊ ስለ ዝገበርካዮ ጥራይ ሕጋዊ ይከውን እዩ። ትርጉም ከዓ ክህልዎ ኣለዎ። ትርጉም እዩ እቲ ቀንዲ። ሕጊ ሲ ትርጉም ይፈጥር እምበር ንትርጉም መፍረሲ እንተጌርካዮ ንሕጊ፣ ሰባትካ ነቲ ሕጊ ከፍርስዎ እዮም ማለት እዩ። ትርጉም ናይ ህይወት፣ እቲ ህይወት ናይቶም ህዝቢ ብጥርኑፍ ንቕድሚት ዝኸደሉ፣ ብርግኣት እንዳተዓወቱ ንቕድሚት ዝግስግስሉ ንክኸውን ኢኻ ሕግን ቅዋምን ገለን ዝህልወካ። ስለዚ ሕጋዊ ዓመፅ እየ ዝዕምፅ ዘለኹ ምባልካ ዓመፅ ምዃኑ ኣየትርፎን እዩ። ስለዚ ዋላ ሕጊ ተጠቒሞም ደኣ ይዓምፁ እምበር ዋጋ ክኸፍሉ እዮም ግድን ናይዚ ነገር እዚ ማለት እዩ። ካልእ ዝሕመየሉ ሙሴቬኒ እንታይ ኣሎ? ኣብቲ ህዝቢ ወሪዱ ኸ እንታይ ዓይነት ተቐባልነት እዩ ዘለዎ? ኣብቲ ህዝቢ ዘለዎ ተቐባልነት እንታይ እዩ? ሰላም ስለ ዘምፃሎም። ንኣብነት ኣብ ሰሜናዊ ኡጋንዳ ክርስትያናዊ ጥሩፍ ምንቅስቃስ ነይሩ ክሳብ ገለ ዝሓለፈ ዓመታት ማለት እዩ። ሎርድስ ሬዚስታንስ ኣርሚ ዝበሃል። ሕጂ ንፁር ዕላማ ዘለዎም ኣይኮነን ማለት እዚ ኢና ንደሊ እውን ዝብል ዝኾነ መምርሒ ዘርእዩካ ኣይኮኑን። ን30 ገለን ዓመት ዝኸውን፣ 20 ገለን ዓመት መስለኒ ነቲ ህዝቢ ኣሳቂዮም እዮም። ብፍላይ ነቲ ኣብ ሰሜናዊ ክፋል ናይ ኡጋንዳ ዘሎ ማለት እዩ። ኣዝዮም እዮም ኣዕንዮሞ። ኣብ ኡጋንዳ ፀንሑ፣ ማእከላይ ምብራቅ፣ I mean ሪፓብሊክ ማእከላይ ኣፍሪቃ ከዱ፣ ሓንሳብ ናብ ኮንጎ። ኣብዚ እዋን እዚ ጠፊኦም እዮም። ንዝተወሰነ ዓመታት ጠፊኦም ይበሃል ኣሎ። ገሊኦም ከዓ ኖ ኣብ ገለ እዩ ተሓቢኡ ዘሎ ጆሴፍ ኮኒ ገለ በሃል ማለት እዩ። ሕጂ እዚታት እውን ነይሩ እቲ ብድሆታት ኣብቲ ሃገር ዝነበረ። ካልእ ዓሚቕ ዝኾነ ናይ ዓሌታት ምፍልላይ ኣሎ። ንኣብነት እቶም ኣብቲ ማእከላይ ክፋል ናይ ኡጋንዳ ዝርከቡ እቶም ቡጋንዳ ኣለዉ። እሶም ልክዕ ከምዚ ኣብ ኢትዮጵያ ትርእዮ ናይ ኣምሓሩ ንግስነት ንዓና እዩ ዝግብኣና ዝብል ዓይነት፣ ንሕና ኢና ዝበለፅና ኡጋንዳውያን ዝብል ስምዒት ዘለዎም እዮም ማለት እዩ። ኣብ ምዕራባዊ ኡጋንዳ እቶም ዓሌቱ ንሙሰቨኒ ምስ ናይ በዓል ሩዋንዳ ዝመሳሰሉ ምስቶም ቱትሲ እዮም። እሶም ዝያዳ ነጋዶ፣ ሰፊሕ ዓይነት ሕርሻን መጓሰን ዘካይዱ እዮም። ኣብ ቀደምሲ ኣብ ስልጣን ዝነበሩ ኡጋንዳ ዘይኮኑ፣ ግን ናይ ስራሕ እዮም። እሱ እዩ ነቲ መንግስቲ ሕጂ ዘካይዶ ዘሎ። ካልኦት ንደቡብ ሱዳናውያን ዝመስሉ ዓሌት እውን ኣለዉ። ኒሎቲክ እውን ኣለዉ። ሕጂ ሰለስተ ኣርባዕተ ዝተፈላለየ ዓሌት እዩ። 30ን ገለን ክሳብ 40 ዝኸውን ዝተፈላለዩ ቋንቋታት እዩ ዝዝረብ። እቲ ኩሉ ሃይማኖታት ኣሎ። ሕጂ እዚ ወጥሪ እዚ ኩሉ ግዜ ኣብ ኡጋንዳ ነይሩ። ነዚ ከመይ ገይሩ ይሕዞ? ሕጂ ገለ ወገናት ዘተኣማምን ወገን ከይመፀ ከሎ ቅያር ሙሰቨኒ ዝኸውን ፕሬዚደንት ክቅይሩ ገለ ድሌት የብሎምን። ምክንያቱ ንሳቶም ዝረኣዮም ዘሎ እቲ ዓቢ ፍርሒ ደኣ እምበር ብዛዕባ 5 ዓመት፣ 5 ዓመት፣ 5 ዓመት መን ይቕየር ኣይኮኑን ዝሓስቡ። እቲ ዝበዝሐ ነታ ዓዲ ጠርኒፉ ክትፀንሕ ዝደልያ ማለት እዩ። ሕጂ ዓበይቲ ናይ ኢንዱስትሪን ዋላ ናይ ኣካደሚያውያን ፖለቲከኛታት ዋላ ነቲ ደቂቕ ኣካይዳታት ናይ ሙሰቨኒ ከይፈተውዎ ከለዉ እቶም ኣማራፂታት ኮይኖም ዝመፁ ሰባት ግን ኣይኣምንዎምን ማለት እዩ። እቲ ምጥርጣር እዚ ሕጂ ተቓሊስካ ኢኻ ተሕልፎ። ከምዚ ፈሪሕካሲ ኩሉ ግዜ ከዓ ኣብ ፀልማት ተቐሚጥካ ተሓቢእካ ክትነብር ኣይትኽእልን ኢኻ፣ ክትኣትዎ ኣለካ ማለት እዩ። እዚ እዩ ግን ኣብቲ ቦታ ከፅንሖ ዝኸኣለ ማለት እዩ ሙሰቨኒ። ካብኡ ዝበልፅ መፃኢ መራሒ መፂኡ ንቕድሚት ከኺዳ ይኽእል ተነይሩ፣ ሙሰቨኒ እውን ከኺዳ እዩ ግን ፀኒሑ። ሙሰቨኒ ንድሕሪት ኣይኮነን ክጎታ ፀኒሑ። ስደተኛ የብላን ኡጋንዳ። ከምቲ ዝበልናዮ ቀስ ኢሉ ዋላ ይኹን ብቁጠባ ንላዕሊ ገፃ ትድይብ ኣላ። ብወታደራዊ ሓይሊ ኣብቲ ዞባ ኩናት ከይገበረት፣ ምስ ዝኾነ ሰብ ከይተቓተለት ግን ዓብላሊት እንዳኾነት ትኸይድ ኣላ። ምስ ኩሉ ጎረባብታን ኣብ ርሑቕን ኣብ ቀረባን ዘለዋ ሃገራት ኣዝያ ሰላማዊት እያ። ልዕሊ 1 ሚልዮን ኣፍሪቃውያን ስደተኛታት፣ 100,000 ዝኾኑ ኤርትራውያን ስደተኛታት ወሲኽካ ማለት እዩ፣ 800,000 ደቡብ ሱዳናውያን፣ ሩዋንዳውያን፣ ብሩንዲ፣ ኮንጎሊስ፣ ብዙሓት ዓሌታት ካብ ታንዛንያ ከይተረፉ፣ ኣፍጋኒስታን ኣለዉ። ካብ ኣፍጋኒስታን ዝመፁ፣ ካብ የመን ዝመፁ ስደተኛታት ከይተረፉ ኢኻ ኣብ ኡጋንዳ ትረክብ። ነዚኦም ተዕግብ ኣላ ማለት እዩ። ዘዝመፀ ከዓ በሊዑ ሰትዩ ረጊኡ በጢሉ ይነብር። ሕጂ ነቲ እዚ ናይ ውልቀ መላኽነት ባህሊ ከነድንቆ ይንኽእልን ዲና? እቲ ከምቲ ዝበልናዮ ዓንተወይ ዋጋ ከኽፍል ስለ ዝኾነ፣ እዚ ኣነ ጥራይ ካብ 40 ሚልዮን ዝለበምኩ ዝተኮርኩ ኢልካ ምሕሳብ እሱ ዕሽነት ድዩ ጭካነ ድዩ ወይ ካልእ ነገር? ግን ምስቶም ዲክታተራት ኢና ዝብሉ ካልእ ቦታ ዘለዉ ከተወዳድሮ ከለኻ ከዓ ንዕኦም ኣይመስልን እዩ ሰብ እዚ። ዋላ ቀስ ኢሉ ይኹን ነታ ዓዲ ግን እንዳዐረያ ከይዳ ኣሎ ማለት እዩ። ኡጋንዳ ከዓ ተኽብሮ ኣላ። እወ፣ ሙሴቬኒ ሕጂ ማለት ከም ዝበልካዮ ማለት ዝተረጋግአ ሃገር እዩ፣ ብቁጠባ እውን ይመሓየሽ ኣሎ፣ ሰላማዊ፣ ብዙሕ ኩናት እውን ኣይትሰምዕን ኢኻ ኣብቲ ከባቢ ከም ዝጠቐስካዮ ናይቶም ሎርድ ሬዚስታንስ ኣርሚ ተዘይኮይኑ ካልእ ብዙሕ ንሰምዖ ነገር የለን። ኣብቲ ዞባ ዝህልዋ ፅልዋ ከመይ እዩ ኡጋንዳ? ማለት ከም ንሪኦ እዚ ምብራቕ ኣፍሪቃ ኩሉ ግዜ ኣብ ክስታይ ዘሎ ካብኡ ናብኡ ናይ ኬንያ ቁሩብ ፅልዋ ዘለዎ ኮይኑ ይስምዓካ። ኡጋንዳ ብፍላይ ድማ ሙሴቬኒ ኣብተን ሃገራት ዘለዎ ፅልዋ ከመይ ዝመስል? ኩለን እተን ጎረባብቲ ናይ ኡጋንዳ ብዘይካ ኬንያ ሰላም የብለንን። ክንዲ ናይ ኡጋንዳ እንተወሓደ ማለት እዩ ሰላም ኣይረኣያን። ሕጂ ብሩንድን ሩዋንዳን ቁንጣሮ እየን እተን ብዓቐን ዋላ ክትሪኦ ከለኻ ማለት እዩ። ስለዚ እቲ ቁጠባ ከዓ ኣሎ። ደሓር ዋላ ስለዚ ኬንያ እያ ክትወዳደሮም ትኽእል ዋላ ኣብ ቁጠባ ይኹን ኣብ ወታደራዊ ብቕዓት እምበር፣ ኮንጎ ፈሪሳ ነዊሕ ዓመት፣ 20 ዓመት ሓሊፉ እዩ። ሪፓብሊክ ማእከላይ ኣፍሪቃ ዝዝክራ ሰብ እውን የለን ኣብኡ ከም ደላ። ኣዝያ ዝደኸመት ሃገር ማለት እዩ። ደቡብ ሱዳን ሃገር ኣይኮነትን ደላ ብሰዓት እዚ ብሓቂ እንድሕር ክትዛረብ ኮይንካ ማለት እዩ። ኢትዮጵያ ኣብ ቀውሲ እያ ትርከብ። ሕጂ ንኡጋንዳ ሓይሊ ዝህባ እዚ እዩ። ኣብ ዓመት 980 70 ገለን ሚልዮን ዶላር፣ ዳርጋ 1 ቢልዮን ዶላር እያ ወታደራዊ ሓገዝ ካብ ኣሜሪካ ትረክብ ኡጋንዳ። ኣዝዩ ሓያል ሰራዊት እዩ ዘለዋ። ዕጥቁን እቲ ዋላ እቲ ቴክኒካዊ ብቕዓት ናይቲ ሰራዊት ሓያል ዝኾነ ሰራዊት እዩ ዘሎ ኣብቲ ከባቢ። ብምዕራባውያን ሓይልታት ብፍላይ በዓል ኣሜሪካ ከዓ ከም ዓቃቢት ሰላም ናይቲ ማእከላይ ኣፍሪቃ ኮይና ትረአ እዩ ዝመስለካ እቲ ዝግበረላ ሓገዛትን እቲ ዝግበረላ ደገፍ ማለት እዩ። ስለዚ ኣብ ምብራቕ ኣፍሪቃ ኣብዚ እዋን እዚ ብምዕራብ ይኹን ብዝኾነ ቦታ ዝጥመታ ከም ርጉኣት ሃገራት ዝጥመታ ተለየን ብዘይካ ኬንያን ኡጋንዳን ካልእ ዘይርጉኣት እየን ዝሕሰባ ማለት እዩ። ሱዳን፣ ደቡብ ሱዳን፣ ኤርትራ፣ ኢትዮጵያ፣ ሶማልያ፣ ጅቡቲ፣ ታንዛንያ እውን እዚ ሓድሽ መንግስቲ ኣብ ርግኣት የለን፣ ብዘይ ብኡ እውን ሓይሊ ኣይፀንሓን። ሩዋንዳን ብሩንድን ድቕቕ ኢለን እየን እተን ሃገራት። ኮንጎ ኣብ ቀውሲ እያ ዘላ። ሪፓብሊክ ማእከላይ ኣፍሪቃ ዘላን ዘየላን ኣዝዩ ድኹም ቁጠባ ዘለዋ፣ ድኹም ዓይነት መንግስቲ ዘለዋ። እዚ ሰላም እዚ ንኬንያን ንኡጋንዳን ሓይሊ ይህበን ኣሎ ንቕድሚት። እቲ ዓንተወይ ዝበልኩ እዩ። ሕጂ ኣብ ምዕባለ ሲ ሰላም ጥራይ ኣረጋግፅ ስኻ፣ ባዕሉ እቲ ነገራት እንዳተዓረየ ክኸይድ እዩ ማለት እዩ። ሕጂ ከይዱ ትዕቢት ዘለዎ መንግስቲ ናብትን ናብትን ዝዋጋእ፣ ቀይሕ ባሕሪ ናተይ ዝብለካ ወይ ኩስቶ ንኩስቶ ክነጥፍኦም ኢና እዚኦም ከይጠፍኡ ገለ ዝብለካ ዘይኮነ፣ ሰላም፣ ትርጉም ናይ ሰላም ሲ ኣብ በዓል ኡጋንዳ ተጨባጢ ኢኻ ትሪኦ ማለት እዩ። ሰላም ስለ ዝዓቀቡለን ጥራይ እተን ሃገራት ቀስ እንዳበላ ተጨባጢ ዝኾነ ዕቤት የርእያ ኣለዋ ማለት እዩ። ምስኡ ከዓ ዓብለልቲ ናይዚ ማእከላይን ምብራቕን ቀርንን ኣፍሪካ ዘሎ ዘየጠራጥር ዓብለልቲ ሃገራት ይኾና ኣለዋ ማለት እዩ። ዝኾነ ብደገ ዝመፅእ ሓይሊ ኡጋንዳ እንድሕር ናብ ኡጋንዳ ወይ ናብ ኬንያ እዩ ዝጥምት ከም መሻርክቲ ንክኾና ማለት እዩ። ምክንያቱ እተን ካልኦት ሃገራት ተሰኪፎም እዮም ከም ሃገር ዝቆፅሮን ዘለዎ እምበር ንደቡብ ሱዳን ሲ ብጥዕና ሃገር ኢኹም ክትብሎም ኣይትኽእልን ኢኻ ማለት። ኣብ ካርታ ተዘይኮይኑ እቲ መንግስቲ የብሎምን፣ እቲ ሕብረተሰብ ስርርዕ የብሉን፣ ንክስደድ ክምህለል ዝነብር እዩ ዘሎ እቲ ሰብ ማለት እዩ። ሕጂ እታ ናይ ሰላም መክሰብ ዘምፅኣ እዚኣ እያ ማለት እዩ። ሕጂ ዓሚፁ ከሎ፣ ኣብ ክንዲ ዘየድሊ ዓመታት ኣብ ስልጣን ፀኒሑ ከሎ ነቲ ንሙሰቨኒ ከተድንቆ ይትኽእል እንዲኻ፣ ግን ዝግብኦ ነገር ኢኻ። ምክንያቱ 30 ዓመት 20 ዓመት ፀኒሖም ናይ ኣሽሓት ዓመት ሕብረተሰብ ፍርቁ ከም ዝስደድ ዝገበሩ መራሕቲ እዮም ዘለውና። ሕጂ ምስኡ ኣወዳዲርካ እዚ ሰብ እዚ ንነብሱ ልዕሊ ዝግባእ ደኣ ይኣምና ይኹን እምበር ግን ከዓ ጠላም ንሃገሩ ኣይኮነን ማለት እዩ። ናይ መወዳእታ ምናልባት ናይ ኤርትራውያን እውን ስለ ዝምልከተና፣ ኣብ ኡጋንዳ ብዙሓት ኤርትራውያን ከም ዘለዉ ንፈልጥ ኢና እሞ እንታይ ህይወቶም ዝመስል ማለት እዩ? ምስዚ ምርጫ ኣቢሉ ዝሓለፈ እውን ገለ ፀገማት እውን ኣጋጢሙ ነይሩ ኣብ ሓደ ስድራ ቤት። ኡጋንዳውያን ብኸመይ እዮም ዝጥምትዎም? ብፍላይ ኣብ ከምዚ ኩነታት ክኸውን ከሎ ኣብ እዋን ምርጫ እንታይ ዓይነት ነገራት እዩ ዝፍፀም? ምስኦም ዝተተሓዘ ገሊኦም ድኳን ዝኸፈቱ ኣለዉ፣ ኣብ ገለ ዝተፈላለዩ ስራሓት ዝተዋፈሩ ክህልዉ ይኽእሉ እዮም እሞ ይፀልዎም ድዩ እዚ ኩነታት? ከመይ እዩ? እወ፣ ዝበዝሐ ሰብ ኤርትራዊ ተኮይኑ ካብ ደገ ተሰዲድዎ ስለ ዝነብር እቲ ኤርትራውያን ዘለዎም ኣታዊ ምስ ኡጋንዳውያን ከተረኣዮ ከለካ ሰማይን ምድርን ፍልልይ ኣለዎ ማለት እዩ። ምክንያቱ ናይ 100 ዶላር ገፁ ኣይትመልእን እያ ናይ ሓደ ናይ ሃይስኩል መምህር ንኣብነት ኣብ ኡጋንዳ። ግን ፅቡቅ እዩ ዘናብሮም፣ እቲ ዕዳጋ ሕሱር እዩ፣ ሃገሮም እዩ፣ ኣብ ገዝኦም እዮም ዝቕመጡ፣ ኩሉ እቲ ነገራት ምስ ኣብ ኢዶም ስለ ዘሎ ማለት እዩ። ሕጂ ኤርትራዊ ተኮይኑ ግን ኣብ ደይ ዓድኻ ስለ ዝኾነ ንበል 200-300 ዶላር የድልዮም መሰረታዊ ናብራ ንክነብር ማለት እዩ፣ ገዛ ክካረ። ምክንያቱ ከምቲ ኡጋንዳውያን ዝቕመጥዎ ዘለዉ ኣብ ዚንጎ ተሰርሐት ገዛ እንድሕር ክትነብር ኣይትኽእልን ትኸውን። ንኣብነት ደቂ ኣንስትዮ ተኮይነን ናይ ዋላ ወዲ ይኹን ናይ ድሕነት ስለ ዘይብልካ ማለት እዩ። ሕጂ ክርእዩካ ከለዉ ህብትም ዝበልካ ኮይንካ ክትስምዖም ትኽእል ኢኻ ንገለ ወገን ናይቲ ሕብረተሰብ ማለት እዩ። ምክንያቱ ኣብ ኡጋንዳ እቲ ገንዘብ ዘለዎ ክፋል ናይቲ ሕብረተሰብ ዝቕመጠሉን እቲ ድኻን ኣለዎ ነናቱ። ስለዚ እቶም ደቂ ዓዲ እቶም ድኻታትን ሃብታማትን ኣይረኣዩን እዮም። ኤርትራዊ ግን ስደተኛ ስለ ዝኾነ ናብቲ ድኻታት ዘለውዎ ከይዱ ኣብኡ ይቕመጥ እሞ ግን ካብቲ ናይ ድኻታት ከባቢ ዝሓሸ ይነብር። እሱ ቀዳማይ ተጠማቲ ትኸውን ማለት እዩ። ሕጂ ኣሽሓት ህንዲ ከለዉ ዜግነት ናይ ኡጋንዳ ዘለዎም ኣዝዮም ሃብታማት መዓት ወፃእተኛታት ኣለዉ። ንሳቶም ካብቲ ድኻታት ኡጋንዳውያን ዝቕመጡሉ ሸነኻት ርሕቕ ኢሎም ተሰዊሮም እዮም ዝነብሩ። ኣይትርእዮምን ኢኻ፣ ከም ዘለዉ ጥራሕ ኢኻ ትፈልጥ። ኤርትራውያን ግን ኣብቲ ኡጋንዳውያን ዝቕመጡሉ፣ ምክንያቱ እተን ካብ ስደት ለሚንካ ካብ ቤተሰብን ካብ ኣዕሩኽን ዝተኣከበ ገይሩ ስለ ዝነብር ኣብ ማእከሎም ኣሎ። ሕጂ ኩሉ ግዜ ኣብ ሓደጋ እዩ። ምስዚ ናይ ኮሮና ዝፀንሐ ኣብ ሓደጋ ኣለዎ ማለት እዩ ኤርትራውያን። ብፍላይ ኣብ ዝሓለፈ 4-5 ወርሒ እንዳወሰኸ ክኸይድ ፀኒሑ እቲ ዝጥመቶ። ምክንያቱ ካምፓላ ርብዒ ናይ ህዝቢ ኡጋንዳ ዝኸውን ኣብ ካምፓላን ከባቢኣን እዩ ዝቕመጥ። እቲ ካብቲ ሕብረተሰብ ብቁጠባዊ ይኹን ብካልእ ምክንያታት ተደፊኡ ዝወፀ ክጥዕሞ ዘይከኣለ ዝተሃስየ ወገን ኩሉ ኣብተን ከተማ ስለ ዝእከብ ብዝሒ ገበን ኣዝዩ ይውስኽ ማለት እዩ። ሕጂ ኣብ ኡጋንዳ ካብታ ከተማ 50-60 ኪሎ ሜትር ውፅእ ኢልካ ተኸድካ ኣዝዮም በቃ ጨዋ ዝኾኑ ህዝቢ እዮም። ጥዑያት፣ ርህሩሃት፣ ስርቂ ዝበሃል ኣይፈልጡን። ኣብቲ ከተማ ጥራይ ትቕመጥ ተኮይንካ ግን ዓዲ ምልእ እቶም ህዝቢ ሰረቕቲ እዮም ዝመስሉኻ በቲ ብዝሒ ገበን ኣብቲ ዓዲ ዝፍፀሙ። ግን ዋላ እቶም ደቂ ዓዲ እዮም ካብቶም ገበነኛታት ናይ ደቂ ሃገሮም ተሰኪፎም ዝነብሩ ማለት እዩ እቲ ዓዲ። ሕጂ ስለዚ ኣብ ኡጋንዳ ኣብ ካምፓላ ምንባር ንኤርትራውያን በዚ ሽግር ክኸውን፣ ጎረቤቶም ኮይንካ ኢኻ ትቕመጥ ዘለኻ፣ ዝሓሸ ሰልዲ ኣለካ። ምክንያቱ ድሓሸ ገዛ ትቕመጥ፣ ኣብ ክንዲ ካብተን ኣብ ዚንጎ ወይ ኪዮስክ ዝመስላ ኣብ ጥቓ ገዛኻ ዘለዋ ድኳናት ምናልባት ናብ ቁሩብ ክብር ዝበለ ዘሎ ሱፐርማርኬት ዓይነት ከይዱ ይገዝእ ኸውን እቲ ኤርትራዊ። መጓዓዝያ ክኸፍል ከሎ ንዑ ሕሱር መስሎ፣ እሶም ግን ብክቡር ዝርእይዎ ይኸውን። ዋላ በተን ሞቶ ምኻድ ንሓደ ድኺ ዝበለ ጎረቤትካ እሱ ብሚኒባስ ድመላለስ ደሎ ሕጂ ደቀቕቲ እዩ ንዓኻ፣ እሶም ግን ደቂ ሃገር እዮም። ስለዚ እቲ ፍልልይ ቁሩብ ገንዘብ ዘምፆ ኣብኡ ኣሎ። ንዓኦም ኣዚኻ ዝተጋነንካ ብዙሕ ገንዘብ ዘለካ መስሎም ማለት እዩ። ክፀንሕ ከም ዘይደሊ እንተዝኾነሉ ዓዱ ከይዱ ክገላበጥ ዝኽእል ወይ ከዓ ክእለ ናብ ካልእ ሃገር ተሰዲዱ ክነብር ዝደሊ ዘሎ ምዃኑ ኣይፈልጡን እዮም ማለት እዩ። ስለዚ ንኤርትራውያን ኣዝዩ ተጠመቲ ይገብሮም እዚ ነገር እዚ። 39 ሚእታዊት መሪፆሞ ንቦቢ ዋይን ክንብል ከለና እቶም 39 ሚእታዊት ግን ኩሎም ኣጉባዝ እዮም። እሞ ከዓ ቅጭ ዝመፆም ኣጉባዝ እዮም። ሕጂ እንታይ ኢና ንብል ዘለና? እቶም 60 ኣረግቶትን ርጉኣትን ሰባት ዘይንቀሳቐሱ ተኮይኖም ካብ 100፣ እቶም 40 ግን ሓውሓው ዝጨኑ ጉባዝ በቲ ኩሉ ዘሎ ኣካይዳ በቲ ቁጠባ ይኹን በቲ ፖለቲካ ይኹን ናይ ቅጭ ዝመፅኦም ናይ መወዳእታ በፂሕና ኢሎም ዝሓስቡ እንተኮይኖም ነቲ ኣብታ ሃገር ዘሎ ስደተኛ ፈፂሙ ሓደጋ እዩ ማለት እዩ። ብፍላይ ከዓ ንከም ኤርትራውያን ዝኣመሰሉ ስደተኛታት። ምናልባት ኤርትራውያን ኣብ ሱዳን ቀልጢፍካ ኣይተለልዮም እንትኸውን፣ ኣብ ኢትዮጵያ ኣይተለልዮም እንትኸውን ቀልጢፍካ፣ ኣብ ደቡብ ሱዳን ግን ከተለልዮም ኢኻ፣ ኣብ ኡጋንዳ ከዓ ከተለልዮም ኢኻ ማለት እዩ። ደቂ ዓዲ ይኮኑን። ሕጂ እዚ ኩሉ ግዜ ተጠመት ትገብሮም ኣዝዩ ዘሻቕለካ፣ ምክንያቱ 100,000 ሰብ ኣዝዩ ብዙሕ እዩ። እንታይ ኢና እሞ ከዓ መብዛሕትኦም መንእሰያት እዮም። ኣብ ኤርትራ እንተዝኸውን እዞም መንእሰያት እዚኦም ናይ ኣስመራ ጥራይ እውን ኣይኮኑን፣ ናይ ሰለስተ ኣርባዕተ ከተማታት እዮም። ምክንያቱ ኣረጊትን ዓብን ዝተፈላለየ ዕድመን ኣሎ ነታ ከተማ ገለ ዘቑማ ኣብ ኤርትራ። እዚኦም ግን ተጎጒሎም እዚ 100,000 ኣብ ኤርትራ ዘሎ ግን እቲ ዝተፀምቆ እቲ ዝፀበቐ ሕመረት ናይቲ ሕብረተሰብ 100,000 እዩ ተኣኪቡ ዘሎ። በቃ ደቂሱ ውዕል ኣሎ፣ ክገብሮ ዝኽእል ኣብቲ ዓዲ እውን ስራሕ ስለ ዘየሎ ማለት እዩ። ናበይ ይኸይድ ከይፈለጠ። ሕጂ ግን መኸዲ ከዓ የብሉን፣ ክኸዶ ዝኽእል ቦታ የብሉን። ብፍላይ ድሕሪ 2018 ዝወፁ ምስዚ ምኽፋት ናይ ኢትዮጵያ ብብዝሒ እዮም ዘለዉ። ብዙሕ ሰብ ከዓ ምስዚ ምትዕርራኽ ናይ ኣብይ ኣሕመድን ምስ ህግደፍ ፀጥታ ድሕነት ስለ ዘይተሰምዖ ውሒዙ ዝመፀ ናብ ኡጋንዳ ኣሎ። ሕጂ ኣብ ኡጋንዳ ሰላም እንተዘይተረኺቡ ማለት እንዳገደደ ተኸይዱ እቲ ናይ ቁጠባ ስክፍታ እሞ ከዓ ክወፅኦ መውፅኢ የብሎም፣ ናብ ካልእ ክኸድዎ ዝኽእሉ የብሎም ንኤርትራውያን ኣዝዩ እዩ ዘሰክፍ። ንዝሃብካኒ ብዛዕባ ብፍላይ ምስ ናይ ኡጋንዳ ዝተገብረ ምርጫ ተሓሒዝካ ሰፊሕ ትንታነ የመስግነካ ጋዜጠኛ ዘካርያስ ገሪማ። ኣብ ካልእ እዋን እውን ከምዚ ዕድል ትበና ትኸውን ሰፊሕ ፍልጠት ስለ ዘለካ ኣብ ካልእ ኣጋጣሚ እውን ክንራኸብ ተስፋ ገብር። የቐንየለይ። የቐንየለይ በየነ። ተስፋ ገብር ኣብ ሓፂር እዋን ኣብ ክንዲ ኣነ ኣብ ካልእ ክፍለ ዓለም ንስኻ ኣብ ካልእ ክፍለ ዓለም ኮይና ብዛዕባ ኣብ ካልእ ሃገር ተሰዲዶም ከዓ ዘለዉ ህዝብና ንዛረብሲ ኩላትና ኣብ ሃገርና ኮይና ብዛዕባ መራሕቲ ናይ ካልኦት ዘይኮነ መራሕቲ ናይ ሃገርና ክንዛረበሎም ተስፋ ገብር። ኣምላኽ ይበሎ። የቐንየለይ። ኣሜን። የቐንየልና። Want to hear more stories like this? Listen on Apple Podcasts, Google Podcasts, Spotify, or wherever you get your podcasts from.